ኤርትራዊ ድምፃዊ ቶማስ ኣላዛር ማለት እዩ። እቲ ግጥሚ ይመሳሰል እዩ። ይመሳሰል ዘይኮነስ ብግልፂ ዝሰራሕኽዎ ኣነ ቀዲመ እየ እቲ ግጥሚ ባዕለይ ማለት እዩ። ሰላም ሰላም ክቡራትን ክቡራን ተኸታተልቲ ቻነልና፣ ኩሉ ግዜ ውንጠ ሚድያ ዝተፈላለዩ ከምዚኦም ዝበሉ ከየንቲ ብምቕራብ ዝተፈላለዩ ናይ ምዝንጋዕ ፕሮግራማት እናቕርብ ምዃንና ፍሉጥ ኮይኑ፣ ሎማዓንቲ ድማ ክልተ ዕዱማት ኣጋይሽ ኢና ሒዝናልኩም መፂና ዘለና። እዞም ዕዱማት ኣጋይሽና መነ መን እዮም? ሽሞም ባዕሎም ከፋልጡና እዮም እሞ ብቐጥታ ናብ ናይ ሎማዓንቲ ዕዱማት ኣጋይሽና ክንሰግር። እስኪ፣ ሽመይ ልኡል ገብረኪዳን ወይ ድማ ጠዋሊ፣ ብጠዋሊ ዝፍለጥ። ጽቡቕ። እስኪ። ኣነ ድማ ተጋዳላይ ፍሬው ቶማስ ይበሃል። ጓ ወዲ ጀበናይ ይበሃል። እሺ፣ መግርም የቐንየልና ክቡራት ዕዱማት ኣጋይሽና እውን ናይ ሎማዓንቲ ኣጋይሽና ስለ ዝኾንኩም ዕድመና ኣኽቢርኩም እውን ስለ ዝመጻኹም ብጣዕሚ ክብርለና እሞ ደጊመ እንኳዕ ብደሓን መጻኹም ክብል ይደሊ። ቅድም ክብል ጥዑማት ዝኾና ናይ ሙዚቃ ስራሕትታት ነይሮምኹም። ድሕሪ እቲ እዘን ጥዑማት ጣዕመ ዜማታት ግን ኣብ ሚድያ የለኹም። እስኪ እንታይ እንታይ ዝብላ ስራሕቲ እየን ነይረናኹም? መዘኻኸሪ እስኪ። ጽቡቕ፣ እሞ ኣነ ክጅምር ተኾይነ ሓንቲ ናይ መስከረም ሸዊት ትብል ደርፊ ሰሪሕና መጀመርያ ማለት እዩ። እወ። ካብኡ ካልኣይቲ ኣንቲ ሜላተይ ትብል። ሳልሳይ እውን ናይዚ ከባቢና ዝገልጽ፣ ናይዚ ከባቢና ልምዓት ዝገልጽ ማለት እዩ። ኣደይ መረብ ለኸ ትብል። ኣደይ መረብ ለኸ ዝብል ሰለስተ ጣዕመ ዜማታት ኢኻ ሰሪሕካ ነይርካ። እወ። ኣንቲ ሜላተይ ርሑቕ ዘለኺ መዓዶ፣ ባርዕ ፍቕርኺ ልበይ እንዳንደዶ። እወ፣ ጽቡቕ። እስኪ ድምፃዊ ተጋዳላይ ፍሬው ቶማስ እውን ጥዑም ዝኾነ ፍቱው ስራሕ ከም ዝነበረካ ሓበሬታ ኣለኒ እሞ፣ እስኪ እታ ስራሕ እንታይ እያ ትብል ነይራ? ንሳ ጸሎተይ ንዓኺ እያ ትብል። እወ፣ ጸሎተይ ንዓኺ እያ ትብል ነይራ። እወ፣ ሓንቲ እየ ሰሪሐ፣ ጸሎተይ ንዓኺ እያ ትብል። ብዜማ ተስተውስ ዶ ትኸውን? እወ፣ እስኪ። ይዝክራ እየ። እወ። ሓሳበይ ገሊጸ ኣብቲ ልበይ ዘሎ፣ ንዓኺ ከእምን ብዘለኒ ክእሎ፣ እንታይ እየ በዲለ ኸይ ካባይ ዝረሓቂ፣ ሕማቕ ኣይምነይን ኸይ ፍቕረይ ልቢ ሃብኪ። ፍቱው ጣዕመ ዜማ ነይሩ በቲ ግዜ ንሱ፣ በተለይ ኣብ ከባቢ ምዕራብ ትግራይ፣ ሰሜን ምዕራብ፣ ብጣዕሚ ከባቢ ምብራቕ እውን ብውስን ፓርቱ ብጣዕሚ ፍቱው ነይሩ። እስኪ ድምፃዊ ልኡል ገብረኪዳን ጠዋሊ፣ ካብዘን ስራሕትኻ እስኪ ምናልባሽ ንእሽተይ ብዜማ ዘኪርካ ትብለልና። ጽቡቕ። እታ ናይ መጀመርያ ዶ ትብላ? ጽቡቕ፣ እሺ። ናይ መስከረም ሸዊት፣ ናይ መስቀል ዕምበባ፣ ገና ዘይቀምሰልኪ ንእሽተይ ወለባ፣ ሓዳስ ተኽለ ወይኒ ዘይጠጥዐት ሸዊት፣ ከመይ ኮን ኣለኺ ፍቕረየ ተፈታዊት። ካብተን ኣብቲ ግዜ እሱ ብተመሳሳሊ ምስ ናይ ፍሬው እየን ወፂአን መስለኒ፣ ንእሽተይ ናትካ ቅድም ተብል። እስኪ እታ ካልኣይቲ ኸ? ኣቲ ሜላተይ ትብል? እዋ። እዋ። ምስ ሓቀኛ ታሪክ ምትሓሓዝ ኣለዋ ዝብል ሓደ ሓደ ወግዕታት እውን ኣለዎ እሞ፣ እስኪ ከመይ እዩ? ሓቃዊ ታሪክ ዝተተሓሓዘ ድዩ? ወይስ ከመይ እዩ? እስኪ ብዛዕባ እሳ እስኪ ንእሽተይ ኣለኒ። ኣይ፣ ምስ ሓቃዊ ታሪክ ኣለዎ ዝብል እዚ ማለት ሰብ ባዕሉ ስለ ዝተሓሓዞ እዩ እምበር፣ እዋ። ምስ ሓቃዊ ታሪክ ምትሓዝ የብሉን? ምትሓዝ የብሉን። እስኪ ከመይ ነይሩ ዜምኡ? ኣንቲ ሜላተይ ርሑቕ ዘለኺ ማዕዶ፣ ባርዕ ፍቕርኺ ልበይ እንዳንደዶ፣ ኩሉ ገዲፍኪ ንዝሓለፈ ዘኪርኪ። እጽበ ኣለኹ ልቢ ግበሪ። ክቡራትን ክቡራናን፣ ሕዚ እውን ምስ ድምፃዊ ተጋዳላይ ፍሬው ቶማስ ከምኡ እውን ምስ ድምፃዊ ልኡል ገረኪዳን ጠዋሊ ኢና ዘለና። ናይ ውንጥሕ ሚድያ ቤተሰብ ዘይኮንኩም ቻነልና ሰብስክራይብ እናገበርኩም ቤተሰብ ክትኮኑ በዛ ኣጋጣሚ እዚ መልእኽትና ንሓልፍ ኣለና እሞ መሊስና ኣለና። ድምፃዊ ፍሬው ቶማስ፣ እዛ ጸሎተይ ንዓኺ ትብል ጣዕመ ዜማ እስኪ ብውሱን መልክዑ እውን ዜማ ሰሚዕናያ ኣለና እሞ እስኪ ግጥማ፣ ዜማኣ፣ ኣጠቓላሊ ናይ ሙዚቃ ውህደታ ከመይ ከመይ ነይሩ እቲ ኣሰራርሓ ኣብቲ ግዜ እሱ? እሞ ጽቡቕ፣ ዜሮ ዜሮ ከምቲ ሕጂ ዝኒሄ ቴክኖሎጂ እኳ ኣይኮነ ነይሩ። ዜሮ ዜሮ ግን ኣብቲ ሽዑ ግዜ ዝነበረ ኣብቲ ግጥሚ ጉዳይ ዜረ ንእሽተይ ባዕለይ ጀማሚረዮ። ዳርጋ ከባቢ 80 ፐርሰንት፣ 70 ፐርሰንት። ካብኡ ስዒድ ዓብደልቃድር ዝበሃል ናይዚ ዓዲ ዝነበረ ጋዜጠኛ፣ ኩሉ ግዜ ንፈልጦ፣ ንሱ እዩ ሓጊዝኒ። ኣብ ጉዳይ ሙዚቃ ድማ ዜሩ ዜሩ ኣብቲ ዜማ ኣበራ፣ ከምኡ እውን ባዕለይ ተንከርከር ኢለ፣ ብዝበለፀ ከዓኒ ጆሮ መረባን ዘለዋ እያ ተሃበካ ተሰርሐት እያ። ኦኬ። ስለዚ ብሓፈሻዊ ምትሕግጋዝ ናይ መረብ ባንድ ኢዱ እውን ዓሪፍዎ እዩ። እቲ ሙዚቃ ከመይ ተሰሪሑ? ማለት ኣበይ ተዋሂዱ? ኣበራ ገብረዮሃንስ ዝበሃል ኣብ ዓድዋ እዩ ተሰሪሑ። ሕዚ ኣጋጣሚ ኣብ ካሊእ ዓዲ ካብ ኣሜሪካ ድዩ ዝኾነ ውጭ እዩ ዘሎ፣ ዜሮ ዜሮ እሱ እዩ ሰሪሕዎ። ኦኬ፣ ጽቡቕ። ብጣዕሚ ጽቡቕ። እስኪ ናብ ክቡራትን ክቡራናን ናብ ድምፃዊ ልኡል ገረኪዳን ጠዋሊ ክንምለስ እሞ ሰለስተ ጣዕመ ዜማታት ከም ዘለዋ ሓቢርካና ነርካ። እስኪ እዛ ናይ መስከረም ሸዊት ትብል ጣዕመ ዜማ ግጥማ መን ሰሪሕዋ፣ ዜማኣ መን ሰሪሕዋ ነይሩ? እቲ ሙዚቃ ምውሃድ ከ ከመይ ተሰሪሑ ነይሩ? እወ፣ ናይ መጀመርያ ግዜ እንድያ እታ ናይ መስከረም ሸዊት ትብል ዝሰርሓ ኣማረ ገረመስቀል ዝበሃል ስቱድዮ ኣማረ ማለት እዩ፣ መቐለ። ሰሪሐያ፣ ግጥማን ዜማን ባዕለይ እየ። ኣብዚ ግን ንእሽተይ ማለት ከይተንከፍክዎ ክሓልፍ ዘይደሊ፣ ምስ ሓደ ናይ ኤርትራዊ ድምፃዊ ቶማስ ኣላዛር ማለት እዩ። እቲ ግጥሚ ይመሳሰል እዩ። ይመሳሰል ዘይኮነስ ብግልፂ ዝሰራሕክዎ ኣነ ቀዲመ እየ እቲ ግጥሚ። ባዕለይ ማለት እዩ። ብግልፂ ዝዛረብ ዘለኹ፣ ሚድያ ዝዛረብ ዘለኹ ማለት እዩ። ስለዚ ድሒሩ ቶማስ ኣልኣዛር እቲ ግጥሚ ዳርጋ ሳዕ ፍርቂ ማዕረ ብሓንሳብ ኮይኑ ማለት እዩ። ስለዚ ብኸመይ ተሰሪሑ ኣነ ምንም ኣይርደአንን ባዕለይ ማለት እዩ። ኣነ ንቶማስ ኣይፈልጦን ብግልፂ ብኣካል። ከምኡ ዝበሉ ሕሜታት እውን ስዒበ ክሓተካ ኢለ ነይረ እንድየ ኦልሬዲ። ካብ ጀመርካዮ ግን ክንቅፅሎ። ማለት ብኸመይ ኣጋጢሙ? ኣጋጣሚ ዝተፈጠረ ነገር እዩ ዶ ትብልስ ወይስ ኮነ ተባሂሉ እዩ? ማለት እንታይ ዓይነት ሓሳብ ኣለካ ኣብዚ? ኣነ ብዘለኒ ሓሳብ ግጥሚ ብጣዕሚ ብዙሕ ግጥሚ እየ ዝፅሕፍ ነይረ ማለት እዩ። ብፍላይ ኣብ ኤርትራ ብዙሕ ስለ ዝገበርኩ ኣብ ሳዋ ብጣዕሚ ግጥሚስ ከይፀሓፍኩ ይሓድር ነይረ ማለት እዩ። ስለዚ ምስ ብዙሓት የዕርኽተይ ዋላ እውን ዝህቦም ሰባት ነይሮም፣ ምናልባት ንሳቶም እውን በቲኖም ክኾኑ ይኽእሉ እየ ዝግምት እምበር ኣነ ብኣካል ንቶማስ ባዕለይ እውን ኣይሃብክዎን፣ ካባይ እውን ንሱ ወሲድዎ ኢለ ኣነ ክብል ኣይግምትን ማለት እዩ። ስለዚ እቲ ግጥሚ ክሳብ ፍርቅስ ማዕረ ይኸይዱ፣ ካብኡ ግን ካሊእ እሱ እትሉ። ከመይ ኣብ ኢዱ በፂሓ ትኸውን ኢልካ ምስ ነብስኻ ዋላ ምስ ሰባት ተዘራሪብካ ዝረኸብካዮ መፍትሒ ኣሎ ዶ? ዋላ ሓንቲ ምንም የለን። እስኪ ናብታ ካልእ ጣዕመ ዜማ ንኺድ። ግጥምን ዜማን ናይ ባዕለይ እዩ። ዝሰርሐ ድማ ኣበራ እዩ። ኣበራ ስሌማን እዩ። እዎ፣ ናይ ክልቴኹም ድምፃውያን ሓደ እዩ። ኣብቲ ግዜ እሱ ዳርጋ ብበዝሒ ኣብ ዞባ ማእኸል ዝስርሑ ዝነበሩ ጣዕመ ዜማታት ንሱ እዩ ፅቡቕ ተዋሳኣይ ነይሩ። እወ፣ ኣበራ ገብረሃንስ ንብዙሓት ጀመርቲ ከየንቲ እውን በዓል ውዕለታ ኢልካ ምውሳድ ይከኣል ማለት እዩ። እወ፣ እታ ሳልሰይቲ ጆን ኮቦርታ ማለት እዩ። ናይዚ ከባቢና እዛ ዓደይ መረብ ለኸ ትብል ጆን ኮቦርታ ሰሪሕዋ በኋላ ማለት እዩ። ጆን ስቱድዮ። እዛ ዓደይ መረብ ለኸ ትብል ትውስታ ኣለካ ዶ? ማለት ከመይ እያ? ትሕዝታ እንታይ ይኸውን? ተኺኢልካ ብዜማ እንተዘይኮይኑ እውን ኣጠቓላሊ። ልክዕኺ ክበልዕ ሃሪፈ፣ ሎሚ ተኻሓሲ ማስካ ዝሓለፈ፣ ዕልል በልለይ ዓደይ መረብ ለኸ። ዓደይ መረብ ለኸ። ሕጂ ኣበይ ኣላ እዛ ስራሕ እዚኣ? ንኣብነት ንተመልከትና ከነቕርበሎም እንተኢልናስ ክንረኽባ ንኽእል ዶ? ወይስ ተሰሪሓ ብዘለዋ ድያ ጠፊኣ? ወይስ እንታይ ሓሳብ ኣለካ? ኣሎ እዩ። እሳ ብዘይ ምስሊ እያ ተሰሪሓ፣ ጥራሕ ብድምፂ እያ። ኣሎ እዩ ግን ኣብ ሙዚቃ። ኦኬ፣ ስለዚ ብድምፂ ንተዓዘብትና ክነስምዖም ንኽእል ዲና? ይከኣል እዩ። ፅቡቕ፣ ፅቡቕ፣ የቐንየልና። ብጣዕሚ ፅቡቕ ዝኾነ ዕላል ኢና ንኸድ ዘለና። ሕጂ ግን እታ ቀፂለ ዘቕርበልኩም ሕቶ፣ እታ ሎማዓንቲ ዕዱማት ኣጋይሸይ ንክትኮኑ ዝደፋፈአትኒ ዋና ሕቶ እያ ንኣቲ ዘለና ማለት እዩ። መብዛሕትኡ ኦድየንስና ወይ ተኸታሊ ኣብ ዝተፈላለዩ እዋናት ናበይ ከይዶም እዞም ሰባት እምበር ከለዉ ድዮም ደሃዮም ጠፊኡ ዝብል ሕቶታት ይመፁ እዮም። መጥፊኦም ኩነታት እውን እንታይ እዩ? እስኪ ንክቡራት ተኸታተልትና እስኪ ሓሳብ ሃቡላት። እሞ ፅቡቕ፣ ከምቲ ዝተገለፀ ቢኒ፣ ዜሮ ዜሮ እቲ ደርፊ ኣብ ፅቡቕ ምንቅስቃስ እናተንቀሳቀስና መፂና ኢና። ዜሮ ዜሮ እቲ ናይ ትግርኛ ደርፊ ከምቲ ንፈልጦ፣ ዋላ እኳ ዋላ ፅቡቕ ኢልና ዋላ እንተገለፅናዮ፣ እቲ ኩሉ ካብቲ ቅድሚ ሕጂ ዝሓለፈ ዝነበረ ዋላ ፅቡቕ ተበልና ግን ይድረፍ እሞ ይጠፍእ፣ ይድረፍ እሞ ይጠፍእ። ካብኡ ክተውፅእ ክተኮይንካ ከዓ ምስ ብዙሕ ቅርሺ፣ ምስ ዘሎ ኢኮኖሚ ብዙሕ ምስቲ ምዃኑ እዩ። ዜሮ ዜሮ ከምኡ እናበልና ግን ተስፋ ክንቆርፅ የለና። ቅድሚ እዚ ናይ ሕጂ ጀኖሳይድ ኣጋጢሙና ዝኒሀ እዚ ናይ ዕግርግር ቅድሚኡ ግን ኣጋጣሚ ዜማ ሰሎሞን ተስፋይ እምቢ ኣይሰምዕን እየ ዝሰርሓ። ግጥሚ ድማ ባዕለይ ዝመከርኩዋ ዳርጋ ኣብ ምውዳእ በፂሓ ክሰርሕ ኢለ ኣብ ዝተዳለኹሉ እዋን፣ ቢንያም እውን ንእግረ መንገድኻ ትፈልጦ ኢኻ። ዜሮ ዜሮ ከምዚ ኣብ ንዳለወሉ እቲ ኣጋጢሙና ዝነበረ ን3 4 ዓመት ኩነታት ናይ ፀላኢ ኣጋጢሙና፣ ስለዚ ጠጠው ኢልና ኣለና። ስለዚ ንቐፃሊ ግን ሕዚ ንክነውፅእ፣ እታ ዝነበረት፣ እታ ተዳልያ ዝነበረት ንክነውፅእስ ኣብ ምሽብሻብ ኢና ንርከብ ዘለና። ስለዚ ዝኸበርኩም ተኸተልትና ኣለና ኢና ይብለኩም ዘሎ ድምፂ ኣፍሬም። እወ፣ ከምቲ ዝገለፆ ፍሬው ተመሳሳላይ እንድዩ። ኣብዚ ናይ ሕጂ ግዜ ከመይ መሲልካ፣ ቴክኖሎጂ ብሓደ ገፅ ሃሲና እዩ፣ ብሓደ ገፅ ድማ ጠቒሙ እዩ። ምናልባት ናቲ ሕጂ ተሪኢኻዮ፣ እቲ ናይ ቀደም ካሴት፣ ኣብቲ ናይ ቀደም ካሴት ሪከርድ ይገብሩ ማለት እዩ፣ ናቲ ደርፊ ማለት እዩ። ብዙሕ ደርፊ ኣለዉ። ካብ ዘጃራ ማለት እዩ፣ ብዙሕ ደርፊ ኣለዉ። ካብኡ ንሱ ብጣዕሚ እዩ፣ ሕጂ ከመይ ከም ዝግበሩ ብጣዕሚ እዩ ዘብለና ማለት እዩ። ኣፀጊሙሉ እዩ። ስለዚ ኣነ ካብቲ ጥበብ ዓለም ኣይወፃኹን። ክወፅእ እውን ኣይደልን። ጥራሕ ግን እቲ ጋብ ጌርና ዘለና ግዜ ምስ ናብራ እዩ። ናብራ ብጣዕሚ ከቢድ እዩ። ካብኡ ድማ ምስ ዝገለፅኩ ዓንቱ ማለት እዩ፣ ምስቲ ናይ ቴክኖሎጂ፣ ሎሚ ካብ ኣታዊኻ ወፃኢኻ እዩ ክብልፅ። እንድሓር ደርፊ ክትደርፍስ ብጣዕሚ እዩ ዘፀግመልካ። ምክንያቱ እወ። ተውፅኦ ወፃእን ተእትዎ ኣታውንስ ሰማይ መሬት ናይ ይራኸብ። እወ፣ ናይ ብዙሕ ከያኒ ሕቶ እውን እዩ። እወ። ስለዚ እዚ እውን ብጣዕሚ ሃሲና እዩ። ስለዚ ኣነ ግን እንታይ ክብል ደሊ ማለት እዩ፣ ሕጂ እውን ኣይጠፋኹን ኣለኹ እየ። እንዲያው ደሓን ዝኾነ ደርፊ ስራሕ እኳ ደርፊ ኣለኒ እየ ዝግምት፣ ህዝቢ ከዳምፀለይ እየ ዝግምት ደርፊ ኣለኒ ማለት እዩ። ኣብ ዝሓፀረ ግዜ ናብ ህዝቢ ክምለስ እየ። ፅቡቕ፣ ንሕና እውን ብሰላም ክትመፁ ሰብ ሙሉእ ተስፋ ኢና። ተዓዛቢኹም ኣድናቒኹም እውን ስራሕትኹም ርእዩ ዳግማይ ስራሕትኹም ፈትዩ ከድንቐኩም። እዚ ከም መፍትሒ እንታይ ክኸውን ኣለዎ እቲ? ሕዚ እቲ ክኸውን ዘለዎ እቲ ሓደ ኣብ ሓደሽቲ ደርፍታት እውን ኣብ ሕድሕድ ናይ ዩቱብ ኣቲኻ ተዝረኣይ ኣነ ሓደ እቲ ሰብ እውን ይጥቀም፣ ካልኣይ እውን እቲ ናይ ትግርኛ ደርፊ እውን ብኡ መሰረት እናማዕበለ ብዝኸደሉ መንገዲ እዩ ክኸውን። ስለዚ ኣነ ከምኡ እንተዝኸውን ፅቡቅ እዩ ዝብል ሓሳብ ኣለኒ። እስኪ እወ። እወ፣ ትኽክል እዩ። ማለትስ ሓደ ማለት ጥበብ ትግርኛ ክዓቢ እንድሕር ኮይኑ፣ ዘለዎ ሰብ ውልቀ ሃብቲ ማለት እዩ፣ ኣብ ደገ ዘሎ ዲያስፖራ ይኹን ኩሉ ክሕግዝ ዘለዎ። ምክንያቱ ናይቲ ጥበበኛ ሓደ ኣብ ዩቲዩብ ኣትዩ ክርእየሉ ክኽእል ኣለዎ። ተስፋ ክገብር፣ ሞራል ክገብር እንድሕር ኮይኑ ኣብ ዩቲዩብ ኣትዩ ክከታተለሉ ክኽእል ኣለዎ። ፅቡቅ፣ እወ። ስለዚ እዚኣ ንክቡራት ተኸተልትና እያ ትኸውን ዘላ። ክቡራትን ክቡራና ኣብ ናይ ተጋሩ ዘለዉ ዩቲዩባት ከምኡ ናይ ጠቕላሊ ኣብ መላእ ዓለም ናይ ዘሎ ዩቲዩበር ኣቲኻ ክትርኢ ከለኻ፣ ላይክ ሳብስክራይብ ጌርካ ክትወፅእ ከለኻ እቲ ዩቲዩበር እውን ከም ዝጥቀም እዮም መልእኽቶም ዘሕልፉ ዘለዉ። እቲ ዩቲዩበር ተጠቂሙ ኣሎ ማለት ድማ፣ እቲ ዩቲዩበር ከዓ ንኸያኒ ተዘዊሩ ይጠቅም ኣሎ ማለት እዩ ዝኸውን ዘሎ። ትክክል። ስለዚ እዚኣ ንክቡራት ተኸታተልትና እያ። ላይክ፣ ሼር፣ ሳብስክራይብ ምግባር ከይትርስዑ ኢና ክንብል ንደሊ እሞ፣ ምናልባሽ ንስኻትኩም ናብ ደረጃ እዚ ንክትበፅሑ ኣብ ሓደ ጉጅለ ባህሊ ኢኹም ዓቢኹም ተጠርኒፍኩም ዝብል ሓበሬታ እውን ኣለኒ። እስኪ ንተዓዘብትና እስኪ ግለፅሎም። ኣብ ምንታይ ትበሃል ጉጅለ ባህሊ ኢኹም ነይርኩም? ኣብኡ እንታይ ኢኹም ረኺብኩም? እስኪ ብፍሬው ቶማስ ክጅምር። እሞ ጽቡቕ፣ ንሕና ኣጋጣሚ ኣብዚ ዓዲ ኣርባዕተ ወይ ከዓ መረብ ለኸ ብጎርዞ ትበሃል ክለብ ንእሽተይ ኢና ጀሚርና። ጉጅለ ባህሊ ጎርዞ። ኣጋጣሚ ቢኒ እውን ሎሚ ከምዚ ናይ ሚድያ እውን ጥራሕ ወናኒ ኮይንካ ዘርዚሩ ምሳና ዝዓበኻ ኢኻ። እና ካብ ጎርዞ ድማ ተሸጋጊርና ናብ መረብ ባንድ ዝብል እዩ። መረብ ባንድ ማለት ዳርጋ ናይቲ ወረዳ ሽም ዝሓዘ እዩ። ስለዚ ንምግናን ከይመስል እምበር ብዞባ ደረጃ ዋላ ኣብ ካሊእ ቦታታት ዝሰምዑና ይህልው እዮም። ብዞባ ደረጃ ብፍላይ ብድራማ፣ ብፍላይ ብሙዚቃ፣ ብባህላዊ ሙዚቃ ቀዳማት እናመፃና ዝመፃና፣ ወረዳና እውን እናፀዋዕና ዝመፃና። ስለዚ ንብዝሕ ዝበለ ዓመታት ብሓንሳዕ ኢና ንሰርሕ ነርና። ኣጋጣሚ ምስ ልኡል ገረኪዳን ተዋሊ። ባህሊ ጎርዞ ትብልና እኮ ኣብ መረብ ማለት እዩ። ካብ ድሓር ሽማ ድማ ናብ ኣስፊሕናያ ማለት እዩ። መረብ ባንድ ገለ። መረብ ባንድ ኮይና። መረብ ባንድ ብዙሕ ብዙሕ ጥበብ ኢና ቀሲምና ማለት እዩ። ስለዚ መረብ ባንድስ ኣዴና እያ፣ ወላዲትና ንብላ ንኽእል። ኣብኡ ብምንታይ ብምንታይ ትሳተፍ ነርካ ጠዋል? እስኪ ኣውጋዕና ንእሽተይ ፕሮግራምና እውን ተመልከትና እውን እንታይ ይበሃል ክኾኑ ምንታን። እስኪ ኣብ መረብ ባንድ እንታይ እንታይ ዓይነት ተሳትፎ ወይ እንታይ እንታይ ዓይነት ኣስተዋፅኦ ገይረ ትብል? ኣብ መረብ ባንድ ዝነበረኒ ተሳትፎ ግጥምን ዜማን እሰርሕ ነይረ፣ ድራማ እውን ይደርስ ነይረ፣ ይዋሳእ እውን ነይረ። ትደርፍ እውን ነይርካ? ይደርፍ እውን ነይረ ብድምፂ ማለት እዩ። ኣብኣ ዘይሳተፈላ ጥራሕ እተን ኢንስትሩመንት ናይ ሙዚቃ መሳርሒ እምበር ኣብ ካልእ መሳርሒ። ኣኹን ካብ ዘይፈተንካ ገጠር እያ ተወሊድካ ዓቢኻ ወይ ጭራ ወይ ክራር ንእሽተይ ክስታይ ኣይገበርካን? ጭራ ዝወረ ይምክሩ ነይረ። ግዜ ቀጸልካ እየ። እስኪ ድምፃዊ ፍሬው ቶማስ ኸ ኣብ ጉጅለ ባህሊ ጎርዞ ከምኡ እውን ድሓር ስዒባ ናብ ጉጅለ ባህሊ መረብ ዝዓበየት እንታይ እንታይ ተሳትፎታት ነይሮምኻ? እዎ ማለት ኣብኡ ሓደ ድምፃዊ ኮይነ ይሰርሕ ነይረ። ካብ ድምፃዊ እውን ድራማ ተዋሳኢ ኮይነ ይሰርሕ ነይረ። ድራማ እውን ኣብ ዘይመለ ይደርስ ነይረ። ድሕሪኡ እውን ኣመራርሓ ናይታ መረብ ባንድ ኮይነ እውን እናሰራሕኩ እየ ፀኒሐ ማለት እዩ። ብጣዕሚ ፅቡቅ። እና ክልቴኹም ናይ ጉጅለ ባህሊ መረብ ከምኡ ናይ ጉጅለ ባህሊ ጎርዞ ኣባላት ኮይንኩም ከም ዝመፃኹም ኢኹም ትሕብሩ ዘለኹም። ትኽክል ኢኹም። ስለ ጉጅለ ባህሊ ጎርዞና ስለ መረብ ባንድ ብዙሕ ምባል ብዙሕ ምምስካር ምተኻእለ ነይሩ። ምክንያቱ ኩልና እውን ኣብቲ ጉጅለ ባህሊ ብሓባር ኮይና እውን ፅቡቅ ኣስተዋፅኦታት ንገብር ስለ ዝነበርና፣ ምናልባሽ ሕዚ ኣብዚ ወረዳና ወይ ድማ ኣብዚ ከተማና ዘሎ ናይ ኪነ ጥበብ ምንቅስቃስ ከመይ እኒኤ? ብድሕሪ ንስኹም ማለት እዩ። ከመይ እኒኤ? ምትኽኻእ ፈጢርና ዶ? ወይ ሕጂ ተተኪኦም ተኣሰርሱ ዝስዕቡ ዝነፍዑ ኣለዉ ዶ? ፅቡቅ፣ ፅቡቅ ሕቶ እዩ። ትኽክል እዩ። እንዲያው ከምቲ ዝገለፅኩ ዓንቶ ማለት እዩ። ንሕና ስራሕቲ ብፍላይ ኣብ ድራማታት ዝነበረ ስራሕትና ኣይቕረፅን ነይሩ። ናብ ፊልም የተሰጋገርና ኣይሰራሕናዮን እምበር ልዕሊ 100 ዝኸውን ድራማታት ተሰሪሑ ማለት እዩ። ብዘይ ምግናን። ናይ መድረክ ድራማታት እዎ። እወ። ብድሕረና መፂኦም ግን ሕጂ ንሕና ተካእቲ ኮይኖም ኣነ ብጣዕሚ ክድንቖም ዝኽእል ደሪሶም እንዲያው ንሕና ዝተዋሳእናሉ ዘይበሃል ማለት እዩ ፊልም ኣሎ። ንዓ ፀዊዖም ሓገዝትና ኮይኖም ፀዊዖም ኣዋሲኦምና ተዋሲእና ክልተ ሰለስተ ፊልም ተሰርሐ ፊልም ኣለና ማለት እዩ። ብጣዕሚ ክድነቕ ዘለዎ ማለት እዩ። ስለዚ ናይ ሕጂ ዘለዉ ቆልዑ ብጣዕሚ ሞራልን ድጋፍን የድልዮም እምበር ብጣዕሚ ንፉዓት ቆልዑ ይፈርዩ ኣለዉ። ብጣዕሚ ደስ ዝብሉ ደቂ ኣንስትዮ ዋላ ደቂ ተባዕትዮ ንፉዓት ቆልዑስ ተኪኦም ኣለዉ። ፅቡቅ፣ ፅቡቅ፣ ብጣዕሚ ፅቡቅ። እስኪ ድምፃዊ ፍሬው። እሞ ግርምቲ ካብቲ መረብ ባንድ ግዜ ዝወለዶ ንእግረ መንገደይ ከመስግኖ ከየመስግን ክሓልፍ ዝደሊ ንተጋዳላይ ቢንያም ወይ ወዲ ሓምሳ ከምኡ እውን ንጎራሂድ ወዲ ራማ ኣደየ። ኣደየ ከምኡ እውን ተጋዳላይ ግደይ ወላይ ከየመስግንኩ ክሓልፍ ዘይደሊ ኣጋጣሚ ኣብቲ መረብ ባንድ ብዙሕ ዝበለ ናይ ምብስራዊ ባህሪ ነይሩና። ፕሮሞሽን ዝብል ስራሕትታት እውን ኣይንፈልጦን ነይርና፣ ግን ብተመክሮታት ናብ ዝተፈላለዩ ቦታ ከይድኩም እና ብስራሕ ምኽንያት ጌርኩም ብምምፃእኩም ሕዚ ኣጋጣሚ ኣብዚ ከተማ ናይ ፕሮሞሽን ኣነ ሕዚ ራእይ ባንድ ፕሮሞሽን ኣደይ ከምቲ ዓንተወይ ጠዋል ዝበሎ መረብ ባንድ እያ ኣዴና። ካብ መረብ ኣዴና ግን ንእሽተይ ሓደ ሰብ እንተተመርዕዩ 18 ተኾይኑ ናብርኡ እዩ ዝወፅእ። ስለዚ ኣነ ኣጋጣሚ ናብራይ ክወፅእ ኢለ ራእይ ባንዲ ብምባል ኣውፅኤ። ስለዚ ኣብ ራእይ ባንዲ ብዙሕ ስራሕቲ እናስራሕና ብዙሓት ኣለዉ ካብ ዝተፈላለዩ ቦታታት ብምምፃእ ፅቡቕ ስራሕቲ ዝኾነ ስራሕቲ ኣብዚ ራማ እውን ናይ ባንዲ ስራሕቲ ሕዚ እውን ኣይተቆራረፀን፣ ፅቡቕ ንሰርሕ ከም ዘለና እየ ክሕብር ደልየ። ኦኬ፣ ፅቡቕ። ብጣዕሚ ክብሪ ይሃበልና እሞ ምናልባሽ ጥራሕ ኣብቲ ስራሕ ዘይኮነስ ኣጠቓላሊ ኣብ ናይ ኪነ ጥበብ ህይወትኩም ፅቡቕ ኣስተዋፅኦ ገይሮምለይ እዮም ትብልዎም ኣካላት ተሃልዮም ክትገልፁለይ። ምክንያቱ ንገባሪ ፅቡቕ ወይ ግበረሉ ወይ ንገረሉ ስለ ዝኾነ እዚኣ ዘላ ናይ ሚድያ ዕድል ተጠቒምና ክስታይ ክንገብር ብኣኻ ክጅምር። ፅቡቕ። ኣነ ናይ ጥበብ ስራሕተይ ሓደ ካብ ዝደገፈኒ ክብል ዝኽእል ብዙሓት ኣይኮኑን፣ ሓደ እዩ። ግደ ወላይ ጆሮ እዩ ማለት እዩ። ብክራር ድዩ ብኦርጋን ድዩ ኣብ ጎነይ ኮይኑ ማለት እዩ። ግዜኡ ከይሰስዐ ንዓይ ብጣዕሚ ደገፍ ገይሩ ግዜ ዝብሎ ማለት እዩ። መዘላ ኺዳ እግረይ እንታኻ ትሓብር ዓይነይ ድሕሪኣ ብዙሕ ትነብዕ ሓቦይ ትግበር ንሳ ክትመጽእ ንስኺ ስደት ሓደ መብዓሊ ተስፋ ክንገብር ደሃይ ስደድ። ፅቡቕ። እስኪ ፅቡቕ። ክነመስግኖ ዝግበአና ሓደ እቲ መረብ ባንድ እቲ ድሌትና እቲ ጥበብና ንክኽእክበና ብምግባሩ እቲ መረብ ባንድ ዘሎ ኣባል ይኹን እቲ መረብ ባንድ ሹም ከመስግን ይፈቱ። ካብኡ ብምቕፃል እውን ከምቲ ዝበሎ ግደ ተጋዳላይ ግደ ወላይ ወይ ድማ ጆሮ ኣብቲ ሽዑ ግዜ ዕሸል ኮይኑ ክራር እውን ከምዚ ሎሚ ኦርጋኒስትን ክራርን ጎበዝ ኮይኑ ሽዑ ተንከርከር እናበለ ኣብዚ ደረጃ እዚ ነቲ ደርፊ ንክነውፅእ እውን ሓጊዙ እዩ። ብዝበለፀ እውን ስዒድ ዓብደልቃድር ከምኡ እውን ኣበራ ገብረ ዮሃንስ ካልኦት ከመስግን ንደሊ ማለት እዩ። ኣብ ሓንቲ ግን ይቅርታ ዛዚመ ኢለ ደጊመ እንድሕር ትመልሰኩም ኣለኹ። እዘን ስራሕትኹም ልኡል ገብረኪዳን ጠዋሊ እውን ሰለስተ ጣዕመ ዜማ ከም ዘለካ ሓቢርካ ኣለኻ። ፍሬ እውን ሓንቲ ስራሕ ጸሎተይ ንዓኺ ክትብል ከም ዘለትኩም ሓቢርካ ኣለኻ እሞ ተኸታታሊ ወይ ኣድናቒ ይኹን ፈታዊ ይኹን ኣትዩ ክሪአን እንተኾይኑስ ኣብ ምንታይ ክረኽበን ይኽእል? ወይ ኣብ ምንታይ ዩቲዩብ ኣለዋ? ድሕር ዘየልየን እውን ምናልባሽ ክስታይ ክንገብር ወይ ኣብ ምንታይ ክፅበየኩም ሰብ ወይ ድማ ኣብ ምንታይ ኣለዋ? ኣብ ውጥሕ ሚድያ ዝፅበየና ካብ ሕዚ። ያው እስካብ ሕዚ ክሳብ ዝተሰቐለ የለን ማለት እዩ። የለን። እወ፣ ፅቡቅ። ክቡራትን ክቡራንን፣ ኣብ ዓዲ ኣለኹ ሓንቲ ደርፊ ረኺበ ኣለኹ ማለት እዩ። ናይ ልኡል ገብረኪዳን ስራሕቲ ኣብ ውጥሕ ሚድያ ክትረኽብዎ ከም ምዃንኩም በዚ ኣጋጣሚ እዚ ቃል ኣትዩ ኣለዉ ልኡል ገብረኪዳን እሞ እስኪ ፍሬው ኣበይ እያ ዘላ እዘን ስራሕቲ? እሞ ፅቡቅ፣ ንእግረ መንገደይ እቲ ናተይ ደርፊ ኣብ ናይ ብርሃን ሪከርድስ። ሪከርድስ ዝብል ኣሎ እዩ። ከምኡ እውን ኣብ ራእይ ፕሮሞሽን ኢልካ እውን ኣጋጣሚ ራእይ ፕሮሞሽን ማለት ናተይ እወ፣ ራእይ ፕሮሞሽን እውን ዝብል ዩቲዩብ ቻነል ከም ዘለካ እውን እወ፣ ከፊተ ስለዚ ሳብስክራይብ ግበሩሉ ማለት እዩ። ሳብስክራይብ ግበሩ። ኣብኡ ኣትየ ኣለኹ እየ። ኣብኡ ክርከብ ይኽእል እዩ ክብል እየ ዝደሊ ቢኒ። ፅቡቅ። እሞ ኣነ እውን ኣኽቢርኩም ንስኻኹም ፈቃደኛታት ኮይንኩም ናይ ፕሮግራምና ዕዱማት ኣጋይሽ ክትኮኑ ስለ ዝመፃኹም ብጣዕሚ ክብሪ ኣለኒ። ብሽም ትደሊ መልእኽቲ ሃልዩ መጨረሻ። እሞ መጨረሻ ክንብሎ ዝግበአና ውንጥሕ ሚድያ እውን ንዓና ነዞም ደቂ ዓደይን ወይ ከዓ መሳርሕተይን ጠፊኦም እዮም እሞ ስለዚ ምስ ህዝቢ ከፋልጦም ኢልካ ስራሕኻ ዋኒንካ ገዲፍካ ኣብዚ ሚድያኻ ኣብ ውንጥሕ ሚድያ ብምስታፍካ ወይ ከዓ ክቡር ጋሻ ጌርካ ብምምፃእካ ብጣዕሚ ኢና ነመስግን። ክብሪ ይሃበልና። ከምቲ እትገብሮ ዘላ ውንጥሕ ሚድያ ፅቡቅ ምንቅስቃስ ትገብሮ ዘላ ድማ ከምቲ ዘሎ ትኽእል ንክትቅፅል ሕዚ እውን ተስፋ ኣለኒ ማለት እዩ። ክብሪ ይሃበልና፣ ብጣዕሚ ዘመስግን። የቐንየለይ። ኣነ እውን ክብሪ ይሃበለይ። ብጣዕሚ ክመስግን ዝደሊ ንስኻትኩም እውን ግዜኹም ሰዊእኹም ኣጋይሸይ ስለ ዝኾንኩም ብጣዕሚ እየ ዘመስግን። የቐንየለይ፣ ክብሪ ይሃበለይ። ክቡራትን ክቡራንን ተኸታተልቲ መደብና ሎማዓንቲ ምስ ድምፃዊ ተጋዳላይ ኤፍሬም ቶማስ ከምኡ እውን ምስ ድምፃዊ ልኡል ገብረኪዳን ጠዋሊ ዝነበረና ዕላል ከየንቲ በዚ ወዲእና ኣለና። ኣብ ቀፃሊ ብተመሳሳሊ ከም ዝበሉ መደባት ክንራኸብ ኢና። ሳብስክራይብ ከይትርስዑ። ሰናይ ቅነ። የቐንየለይ።